كينيت كاوندا أبو هزبي أبو هاجر كاوندا ونكوموتو نافريكا حزوا خبز نبرة موقع بارنت ناس عن موصاب سجبرة مرير كارسي هزبهم مريحهم الناس نت كابزو قوانا صوفو مرحتي اتناي مجرشا بيهوت صنحات غادا لاي كمز موتة تنقرة ناي قدم ناي زامبيا مرحي دكتور كينيت ديفيد بوتشيزيا كاوندا ابتسعان شوعتن عمتهم عرفو أرمنت عنان ساقيبهم نايز عالم صانحاتهم بحصيرن هندبتاون حمامات تنقايقهم موتو مغنيات موتهم نويح صغبو عدم مخانو كوانتا تفلتا نافريكا زغبرو وعلت أب هاجرهم زنقسو عبنت ببزحات كنافقون موتهم هزبهم كقبلو خبدون كوينيو كينيت كاوندا كاب سلطان دحر مورادهم تخبيرهم انت حافيرهم من كاب زنبرو وحدات مرحت أفريكا حاديهم صاوعيت هزبهم أخبيرهم نعسران شوعاتن عمتا زحزو منبر سلطان زي كم كالوت مرحت أفريكا نزل عالم كنبرو خيبلو بمدفع سلطاني ككراخلي لبكي حقونو صاوعيت هزبهم أخبيرهم كاب سلطان لغوقو كم بعل نيلسون مانديلا أوباسانجو جوليس نيريران دما كاب سلطان وريدهم بهزبهم ما بيقوم نبرو زي سرق ايدهم زي چفلقا قلصمهم زي قتل لبنهم مس هزبهم تفاعيرهم بزي سقات كنبرو أخي لومي موت زي ترف كنسو موتهم نزبوزح زامباوان ابتزتا زوتهمون بزن زخمزن تكباراتومي كينيت كاوندا زامبيا سمين رودوشيا تبايلا ابتحت منغزات انجليز ابزنبرتو لغيزي محدر هاجرهم كبريتش ساوث افريكا كامباني نامنا انجليز كولونيل اوفيس استساقاقروا العمد 24 مقابيت شحنت شعات ميتن 24 عامة مهرت كابوهم ديفيد تشليزيا كاوندان هاديهم هيلين يانيومو موريندان تولدو ناي قداماين كالاين درجات مرتهم سخاتاترون بزي زيو ننبسهم تماهيرهم تمايبلون ممهر كوينهم نسألم توغناتهم كفلو تحكينهم ممهرنا بزح يصنحون نابقال ساعتيهم ناي قزارسهم بارتاقيمهم بسلاماو من قد تقاليسهم تعاويتهم قداماي مرحي نسا هاجر زامبيا كوخون بقعو كاوندا مرح هاجر زامبيا انكو قبلو يدفور لهم زي حسابو كبت تشجرات اب قدميهم تغتيرهم نبرو اب يونيفرسيتي استمهارو زامباويان كاب 50 كالاي درجات مرتهم زازمو دما كاب 150 زحلفو ينبرون ገንዘብ አይነበረን አለው ዝባሃሉ ናይታ ሀገር ምንጭታት ገንዘብ በጻዕዱ ተታሒዞም በዚ ሁሉ ናይ ሽግር ሓጾር ተኸቢቦም ናብ ጎደና ምዕባለ ክምርሹ ዘይሕሰብ ዝመስል ነይሩ ካብ ዜሮ ተበጊስካ ሃገር ክትተክል ክብደቱ ኣይጠፋኣኩምን ኸውን ኬኔት ካውንዳን ብጾቶምን ግን ብብቕዓት ወጽዎ ሃገሮም ሃገር ገበረዋ ካልኦት ጉዛኣት ህዝብታት እውን ነጻ ከውፅኡ ኸኣሉ በዓል ጻዕዳ መንዲል ኬኔት ዳቪድ ካውንዳ ናይ ኣፍሪካ ኣድባር ክበሃሉ ዝኽእሉ عين السبب نبرو بريزيدنت كينيت كاوندا استقاملو ناي مقدار سلتي سلاماوي جيزيو سدنبر سلاماو آلسي زبالة أبن سارح مخانو بصنعو يأمنو زوصلو جيزيون مزدو صعبو سباون نواتون كسارح الناس أصرون كله زو واحد إيو زبل أمنت نبرم كاب جزاؤتهم ناس عنو سا نايزو قبرو قدلي أقباب سلاماوي نخون وسينو ميم ولو كان ناي سمين روجوشا عليتين يامن قسن تأثرهم انت فرارحهم انت قواسا أولم هلق حزوهم كاب سلاماو قدلي أنفوتهم من قايبولون زامبيا أب كبابي أخب زركبا هاجرات قديما نساقت وصل زخالا من هالوات كانت كاوندا بزرب سألا يمناي مأمان كلوتوميو تباهيلي إمن زامبيا نساوسيا بريزيدنت مسكونون ناي قربيت هاجر دوب أفريكا أبارتايز داو منغستي سلاما يابومن أفتق بحر زي بلا زامبيا زور لهابتا بتحت صعدبو مخانو تشجيرهم نبرو كاوندا جنبزو خلي تسعدون ጨካናት ምዝባሃል መራሕቲ ንምዝራብ ኣይፈርሁን እዚ ማለት ግን ናይ ሃገሮም ጥቕሚ ኣሕሊፎም ይህቡ ማለት ኣይኮነን ንሶምሲ ካብ መንገዶም ኣይወፁን ካብ ኣቐሞም እውን ኣይናወፁን ኣብ ቅድሚ ሃገሮም ዝግበር ተፅዕኖ ክሳብ ሞት ክቃለስዎ ድልው ነበሩ ፕሬዚደንት ካውንዳ ሃገሮም ዛምቢያ ኣብ 24 ጥቅምቲ 1967 እኳ ነፃ እንትወፀት ጉራብታ ሃገራት ሞዛምቢክ ዚምባብዌ ናሚቢያ ካብ መግዛእቲ ነፃ ይወፃን ነይረን دكتور كاوندا كند تغباروم ناي كالوت هاجرات افريكا ناي ناصنت تقالستي زلديم دغف كم زرخبو مغبار نبره هاجرات افريكا بحفشا نصانت زي وصين مانم افريكاوي اب غدناتات افريكا روس اغنيو كخيد ايكلنيو زبل ناي كوامن كروم ما زربا كابلبوم امنلو سلازي ناي قال سبصوتاي مزبلوم كم بعل روبرت موغابي سامورا ميشيل جوليس نيرران كم بعل اوليفر تامبوز امسلو ناي دوب افريكا تقالسن والتا خوينوم أب هاجرهم عقبهم دكتور كاوندا أبنا وشت هاجر بوليسهم بيت حنت زامبيا حنت هاجر زبل أقامهم فلوتو نايلو متولدون
ንሓንቲ ዛምብያ ሓንቲ ሃገር ብዝብል ሕላጋቶም ይዝክሮም ኣብ ዛምብያ ዝርከቡ 73 ብሄራት ብሓደ ተጠሚሮም ክንቀሳቀሱ ዘይክእሉ ውግእ ድሕድ ጥራዩ ክስዕብ ዝኽእል ኢሎም ይኣምኑ ነበሩ ኣብ ትሕትታ ጽብቕቲ ባንዴራ ዛምብያ ኩልና ብማዕርነት ንበር ብሓደ ልቢ ብሓደ መንፈስ ንሰጉም ይብሉ ነበሩ እዛ ኣቆሞም ኣብ ልቢ ህዝቢ ከም ሰርጽ ስለ ዝገበሩ ድማ ዛምብያ ካብ ኪናትን ምብልላዕን ክሳብ ሎሚ ኣድሓንዋ ዶክተር ከነት ካውንዳ ካብ ወፃ ዝጠቕሞም ወሲዶም ምስ ናይ ውሽጢ ዋሂዶም ይመርሑ ዳ እምበር ብሓደ መንገዲ ጥራይ ንኺድ ኢሎም ኣያስገድዱን ናይ ሶሻሊዝም ርኤት ካብ ሃገሮም ሰሪቖም ንናይ ሃገሮም ህዝቢ ብግዲ ተጊሂካ ንበሮ እናበሉ ከም ዘጨንቑ ዓይነት መራሕቲ ይኮኑን ናይ ሃገሮም ባህላዊ ስነ ኣእምሮ ዘስተናዕቑ እውን ኣይኮኑን ካውንዳ ሶሻሊስት ካፒታሊስት ሃይማኖተኛን እዮም ሶሻላዊ ፍትሒ ንምምጻኤ ዝጋደል ይብሉ ስለዚ ብውሕዳት ተታሒዙ ዝነበረ ናይ ዛምብያ ጽላት ማዕድን ንጥቕሚ ህዝቢ ኢሎም ወሪሶም እዮም ባንክታት ግን ብግሊ ንኽሰርሑ ፈቒዶም ምሁራስ ከም ዘይዋፅኦም ብግብሪ ዝረኣይዎ ጽላት ድማ ናብ ናይ ግሊ ኢንቨስትመንት ይመርጽዎ ናይ ዛምብያ ቀንዲ ማዕድናዊ ፍርያት ነሓስ እዩ ናይ ነሓስ ዕደና ካብ ኤውሮጳውያን መንጢሎም ንቻይናውያን ብምሃብ መሰረተ ልምዓት ከም ዝርጋሕ ገይሮም እዮም ንቻይና ቀዲማ ናብ ኣፍሪቃ ከም እትኣቱ ዝገበረት ሃገር ዛምብያ ክትኮን እንከላ ኣብ ግዜ ዝዓበየ ናብ ህንዳዊ ውቅያኖስ ዘብፅሕ ናይ ባቡር ኣገልግሎት ከም ዝዝርጋሕ ገይሮም እዮም ብርግጽ ናይ ቻይና ዕዳን ዛምብያ መቑዕ እግሪ ከም እትእሰር ገይርዋ እዩ እናበሉ ዝወቕስዎም እውን ኣለዉ ፕሬዚደንት ካውንዳ ኣብ ናይ ወፃኢ ፖለቲካኦም ሻራ ብዘይመሓዝ ኣዝዮም ይኣምኑ ብውልቃዊ መርገፂኦም ምስ ክልቲኦም ናይ ዝሑል ኩናት መጋጥምቲ ማለት ሶቪየትን ኣሜሪካን መሓዛ ነበሩ ዝኾነ ይኹን ንካውንዳ ገዝ ዝኸልኦም የለን ዝበሃለሎም ሰብ እውን ነበሩ ምስ ማኦ ዘደንግ ተኸታቲሎም ዝሰዓቡ መራሕቲ ቻይናን ፈታው ነበሩ ማዕረቲ ምስ ሶቪየታውያን ዘለዎም ፍቕሪ ምስ ናይ ቀደም ገዛኢቶም ንግስቲ ብሪጣንያ እውን ቀንዲ ዕዱም እዮም ማዕረቲ ምስ ኣሜሪካ ዘለዎም ዝምድና ብሳዳም ሑሴን እውን እሙን እዮም ኣሜሪካ ዒራቅ ንምውራር ኣብ ዝተዳለወትሉ ግዜ ንሳዳም ሑሴን ክሳብ ንባግዳድ ብምኻድ ምስ ኣሜሪካ ከረዳዱ ዝፈተኑ እንኮ መራሒ ካውንዳ ጥራይ እዮም ካውንዳ ምስ ሳዳም ዘለዎም ዝምድና ኣብ ሉሱካ ብስም ሳዳም መንገዲ ሰይሞምሉ እዮም ንሶም ካብ ስልጣን ድሕሪ ምውራዶም ግን ስም እቲ ጎደና ከም ዝቕየር ተገይሩ እዩ ናይ ኩለን ሃገር መራሕቲ ብልዙብ ኣዘራርቦኦም ንዝኾነት ሃገር ብተንኰል ብዘይምርኣዮም የኽብርዎም ናይ ኣብዝሓ ፓርቲ ማሕደራ ንሃገር ናብ ዕግርግሪ ዝመርሓ ዝብል መርገፂኦም ኩሉ ግዜ ይዛረብሉ ግን ተቃውምቲ እናበዝሑ ኣድላይነት ኣብዝሓ ፓርቲ እናተጸቕጠሉ ዝነበረ ናይ ዝሑል ኩናት ኩነታት ኣብቂዑ ዓለማዊ ስርዓት ብምቕያሩ ኣፍሪቃ ዝነበረ ናይ ፖለቲካ ምሕደራ ኣገባብ ጽልዋ እናሕደረሉ ስለ ዝመጸ ካውንዳ ምስ ህልው ኩነታት ንምምዕርራይ ናይ ፓርቲ ምሕደራ ንህዝበ ውሳነ ከቕርቡ የበሉ ተቃውምቶም ተሰማምዑ ካውንዳ ግን መዲሶም ሓሳቦም ቀየሩ ናይ ረፈረንደም ነገር ኣብ መንጎ ብዝሓ ፓርቲ ዝድግፉን ዘይድግፉን ቂምታ እንተፈጠረኸ ኣብ ዛምብያ ዕግርግር እንተተኸስተኸ ኢሎም ሓሰብሉ ስለዚ ባዕሎም ዝወሰንዎ ናይ ህዝበ ውሳነ ነገር ደምሰስዎ ናይ ኣብዝሓ ፓርቲ ኣድላይነት ፓርላማ ንኽመኽረሉ ኣቕርቦ ፓርላማ ምስ ተሰማምዐ ድማ ብፌርሞም ኣጽደቕዎ ካውንዳ ንበይነይ ክመርሕ ምባል ገዲፎም ናይ እንኮ ፓርቲ ዕብለላ ብፌርሞም ኣኽቲሞም ናይ ኣብዝሓ ፓርትታት ሕጋውነት ኣጽደቑ ምርጫ ተኻይደ ናይ ተቃውምቲ ፓርቲ ሰልፍታት ዝኾነ ኤምኤምዲ ብሰፊሑ ሰዓረ ፕሬዚደንት ካውንዳ ን27 ዓመታት ዝሓዝዎ መንበረ ስልጣን ህዝቢ ኣኽለካ ክብሎም እንከሎ ዕጢጢ ኣይበሉን ከም ካልኦት ጸለምቲ መራሕቲ ፍጹም ኢሎም ውሕጅ ደም ካብ ስልጣን ክፍንግሎም ኣይተጸበዩን ብኣንጻሩ እኳ ደኣ ንስዕረቶም ኣሜን ኢሎም ተቐቢሎም ቤተ መንግስቶምን በትረ መንግስቶምን ኣረኪቦም ወፁ ኣብ ስነ ስርዓት ማሕላ ናይቲ ዝተኮም ፕሬዚደንት እውን ምስ ድሙቕ ፍሽኽቶኦም ተረኽቡ በዓልቲ ቤቶም ቤተ ካውንዳ ነታ ሓዳስ ቀዳማዊት እመቤት ክፍልታት ቤተ መንግስቲ በብሓደ እናረኣያ ኸረክብኣ ብቴሌቭዥን ተራእየ ተመስገኑ ኣብቲ ግዜ እቲ ኣብ ኣፍሪካ ዝኾነ ይኹን መራሒ ስልጣኑ ፈቓዱ ክረክብ ምርኣይ ተኣምር ከም ምርኣይ ነበረ ቅድሚ ካውንዳ ኣብ ምርጫ ተሳዒሮም ንዝሰዓሮም ሰብ ስልጣን ብሰላም ዘረከቡ እንኮ መራሒ ናይ ቤኒን ፕሬዚደንት ማቲው ኩራኩ ጥራይ ነበሩ ፕሬዚደንት ኔረረ እውን እንተኾነ ይኣኽለኒ ኢሎም ስልጣን ሓዲጎም ዳ እምበር ብውድድር ተሳዒሮም ኣይኮኑን ስልጣኖም ዝለቐቑ ካውንዳ ብዝፈጸምዎ ሰላማዊ ስግግር ብወፃኢ ዓለም ከይተረፈ ተደነቑ ህዝቢ ሃገሮም ድማ ተፈቃሪ ተኸባሪ ንክኾኑ ተወሳኺ መንገዲ ኸፈተሎም ካብ ቤተ መንግስቲ ምስ ወፁ ገዛ ስለ ዘይነበሮም ዝኸደዎ ቦታ ብቐጥታ ናብ ማዕረፍ ኣጋይሽ ነበረ ይብል ኣብቲ ግዜ እቲ ምስኦም ዝነበረ ጸሓፊ ስቴፈን ቻርሊ ናይ ስልጣን ስግግር ብሰላም ተፈጸመ ግን ናይ ካውንዳ ፓርቲ ዩኤንአይፒ ናይ ችሩባ ፓርቲ ኤምኤምድን ኣይተራዳድኡን
ካውንዳውን ናይ ፍሬደሪክ ችሉባ መንግስቲ ዝኣተወ ቃል ዘንጊዑ ገንዘብ ኣባኽናሎ ተሓታትነት የብሉን ግሉጽነት የብሉን ዝብል መደረታቶም ንህዝቢ ዛምቢያ ተሓሳስቦ ችሉባን መንግስቶምን ናይ ካውንዳ ተሰማዕነት ንዝቕጽል ናይ ምርጫ ውፅኢት ክዕወትሉ ከም ዘዕንቅጾም ጠርጠሩ ስለዚ ቀጥታዊ ስጋት ንኽበጽሖም መደቡ ሓደ መዓልቲ ብመኪንኦም እናኸዱ እንከለዉ ጥይት ተተኰሶም ንሶምን ምሶም ዝነበረ ሓላዊኦም እንቆሰሉ ዝወረዶም ናብ ፖሊስ እንተመልከቱ ፖሊስ ኣብ ውሽጢ እታ መኪና ዝነበረ ጥይት ተባሪቑ እዩ ብምባል ፋይሎም ዓጸዎ ን27 ዓመታት ከይጸውዕዎ እንኳን ኣበይ ዝብሎም ዝነበረ ናይ ፖሊስ ሓይሊ ንስክላት ዝተረፈት ህይወቶም ክምርምር ከይተገደሰ ጉዳዮም ደርበዮ ምኽንያቱ እቲ ግዜ ናይ ካውንዳ ዘይኮነ ናይ ችሉባ መንግስቲ ድምፂ ዝእዘሉ እዋን ነበረ እሞ ምስ ደገ ዝማቲ መን ተሟጋቲ ኮነ ነገሩ ፕሬዚደንት ፍሬደሪክ ችሉባ ኣብ ናይ 1996 ዓመተ ምህረት ምርጫ ካውንዳ ከም ዘይሳተፉ ንምግባር ሕገ መንግስቲ ክመሓየሽ ደንገጉ ኣብ ፓርላማ ዝበዝሕ ናይ ስልጣን መናብር ዝሓዘ ናይ ችሉባ ፓርቲ ኣብ ሕገ መንግስቲ ናይታ ሃገር ናይ ወፃኢ ትውልዲ ዘለዎ ሰብ ኣብ ምርጫ ከይሳተፍ ዝብል ሕጊ ወሰኸ ኬነት ካውንዳ ብኣባ ሓጎኦም ማለት ናይ ኣቦኦም ኣቦ ናይ ቤኒን ተወላድነት ኣለዎም ስለዚ ናይ ወፃኢ ሃገር ዜጋ እዩ ተባሂሎም ካብ ውድድር ወፃኢ ኾኑ ፕሬዚደንት ችሉባ ደጊሙ ድሕሪ ምምራፁ ድማ ናይ ፌደራል ላዕለዋይ ቤት ፍርዲ ንካውንዳ ዜግነት ዛምቢያ ኣይግባእካን ክብል ፈረዶ ዛምቢያ ተወሊዶም ናይ ናጽነት ተጋድሎ መሪሖም ዘዕወቱን ን27 ዓመታት ነታ ሃገር ዝመርሕዋን ኬነት ካውንዳ ናይ ዛምቢያ ዜግነት ኣይግባእካን በልዎም ናይ ፖለቲካ ጭካነ እምበኣር ክሳብ ኣብዚ ዝበጽሕ ካውንዳ ዕድሚኦም ዘወፈ ኢላ ሃገር ኣይትግባእካን ተባህሉ ድሕሪ እቲ ውሳነ ካውንዳ ናብ ጠቕላሊ ቤት ፍርዲ ይግባይ ኣቕሪቦም ሓድሽ ውሳነ ተገይሩ ዜግነቶም ተረጋገጸሎም ችሉባ ምስ ካውንዳ ዘለዎም ፖለቲካዊ ምፍልላይ ናብ ውልቃዊ ቂምታ ዝቐየርዎ ይመስል ኣብ ዛምቢያ ፈተና ዕልዋ መንግስቲ ተኻይደ ዝተወሰኑ ወተሃደራት መደበር ሬድዮ ተቋጻጺሮም ናይ ችሉባ መንግስቲ ከም ዝተወገደ ኣወጁ እንተኾነ ድሕሪ 4 ሰዓታት ተፈተነ ፈሽሉ ዕልዋ ዝመደቡ ወተሃደራት ተኣስሩ ኣብቲ ግዜ እቲ ኬነት ካውንዳ ኣብ ዝተፈላለያ ሃገራት ናይ ሓደ ወርሒ ዑደት ክገብሩ ድሕሪ ምቕናይ ኣብ ርእሰ ከተማ ዚምባብዌ ሃራሪ ነበሩ ብቕጽበት ኣብቲ ዕልዋ መንግስቲ ካውንዳ ኢድ ከም ዝነበሮም ተወርየ ንሶም ግን ለውጡ ብጎነጽ ከም ዘይመጽእ ዝኣምን ሰብ ምዃነይ ዓለም ሙሉእ እናፈለጠ ብኸመይ ብኸምዚ ይጥርጠር ብምባል ክሳብ ናብ ሉስካ ተመልሱ ግን ንሶም ከም ዝሓሰበሎም ሰብ ኣይነበረን ፕሬዚደንት ችሉባ ዝለኣኸም ወተሃደራት ተታሓዝ ተባሂልካ ኢኻ ኢሎም ኣሰሮም ድግፍቶም ዓጂቦሞም ክሳብ እስር ቤት ከዱ ንካውንዳ ዝገበሮሞም ግን ምእሳሮም ዘይኮነ ምኽንያት መእሰሪኦም ዝነግሮም ብምጥፍእ ነበረ ድሕሪ ገለ ናይ ቤት ማሕቡስ ግዜያት ናብ ናይ ገዛ ማሒር ተሰጋገሩ ካውንዳ ምእሳሮም ብምቅዋም ናይ ምግቢ ምሕሳም ኣድማ ኣካይዱ ዝተኣሰርኩሉ ምኽንያት ክሳብ ዝፈልጥ ጭሕሚ ኣይክላጸነ ኢሎም ወሰኑ ድሕሪ ናይ 5 ወርሕን 7 መዓልታትን ማእሰርቲ ነጻ ክልቀቑ እንከለዉ ዝተኣስረሉ ምኽንያት ዝነገሮም ኣካል ከም ዘይረኸቡ ንደገፍቶም ገለጹ ዶክተር ካውንዳ ካብ ቤት ማእሰርቲ ድሕሪ ምፍታሖም ብዙሕ ከይጸንሑ ካብ ቦምበርነት ፓርቶም ፖለቲካ ዓለምን ርእሶም ኣግለሉ ድሕሪ ምርጫ ናቶም ፓርቲን ናይ ችሉባ ፓርቲ ኣብ ምርጫ ረዲዑ ስልጣን ድሕሪ መሓዙ ግን ካውንዳ ውዕሎቶም ተዘኪሩ ደጊሞም ብኽብሪ ዝረኣዩ ኾኑ ፕሬዚደንት ላቪ መዋንሳ ኣብ ምርጫ ሸኒፎም ስልጣን ድሕሪ መሓዞም ናይ ምኽሳስ ተራ ናብ ችሉባ ኣበለ ችሉባ $60 ሚልዮን ዝኸውን ናይ ህዝቢ ገንዘብ ብምስራቕ ኣብ ባንክታት ወፃኢ ብምቕማጥን ተኸሲሱ ቤቶም ኣይተርፍ ንብረቶም ኩሉ ተወርሰ ሰበይቱ ዘይግባእ ህያብ ተቐቢላ ተባሂላ ተኣስረት ፕሬዚደንት መዋንሳ ብድንገት ሞይቶም ደጋፊ ችሉባ ዝነበረ ፕሬዚደንት ባንዳ ምስ መጸ ድማ ብነጻ ተፈትሑ ካውንዳ ዝኹሉ እናረኣዩ ኣብ ልቢ ህዝቦም ኣቦ ዛምቢያ ዝብል ቅጽል ስም ኣትሪፎም ነበሩ መብዛሕትኦም መራሕታ ካብ ስልጣን ክወርዱ ርእሶም ኣብ ዝቕጥቀጡሉ ኣፍሪካ ካውንዳ ምስ ሙሉእ ክብሮምን እናተፈተውን ነበረ 30 ዓመታት ዘሕለፎ ናይዚ ምኽንያት ኬነት ካውንዳ ኣብ ስልጣን ኣብ ዝነበሩሉ ግዜ ገንዘብ ሰሪቖም ብሰበይ ሰብካ ሸሚሞም ብምቾት ነቢሮም እናተባህለ ህዝቦም ስለ ዘይጥርጥሮም እዩ ነብሶም ካብ ፖለቲካ ድሕሪ ምግላሎም እውን ኣብ ማሕበራዊ ጉዳያት ይሳተፉ ነበሩ ብፍላይ ድማ ፕሬዚደንት ኣብ ዝነበሩሉ ግዜ ንሞት ወዶም ምኽንያት ዝኾነ ሕማም ኤድስ ንምክልኻል ኣብ ዝግበር ወፍሪ ንቑሕ ተሳታፊ ኾኑ ካውንዳ ወዶም ብሕማም ኤድስ ኣብ ዝሞተሉ ግዜ ንህዝበይ መምሃሮ ዝኸውን ኢሎም ምኽንያት ሞት ውሉዶም ቁልዕ ገይሮሞ ነበሩ ፕሬዚደንት ኬነት ካውንዳ ሙዚቀኛ ዘያምን ስፖርተኛ ነበሩ
ጊታርን ፒያኖን ጽቡቕ ጌሮም ይጻወቱ። ሙዚቃ ፎቴ ጊታር ጻወቴ ብጊታር የረ ንፍታውት በዓልቲ ቤተይ ክልተ ደርፍታት ኣዚመላ ኣለኹ ድማ ይብሉ። ናይ ባዕሎም ዜማ ደሪሶም ይዜሙ። ዜማታቶም ኣብ ሓደ ሓደ በዓላት ባዕሎም ይደርፍዎም። እዚ ባህሮም ክሳብ ዕለተ ሞቶም ኣይሓደግዎን። ኣብ መጨረሻ መዓልታት ህይወቶም እግዚአብሔር ሓላዊ እዩ ዝብል ደርፊ ከዚሙ ተሰሚዖም እዮም። ካውንዳ ደራሲ እውን እዮም። ኣብ ግዜ ቃልስና ጽነት ብዝጸሓፎም ክልተ መጽሓፍቲ ጀሚሮም ኣከታቲሎም ብርክት ዝበሉ መጽሓፍቲ ናብ ህዝቢ ኣቕሪቦም። ካውንዳ ናይ ፋሽን ትምህርቲ እውን ኮይኖም እዮም። ብዘይካ ኣብ ግዜ ንእስነቶም ባላን ከራባታን ምልባስ ብጠቕላላ ገዲፎም ነበሩ። ኣለባብሶኦም ብፍላይ ብዛምባውያን ኣዝዩ ህቡብ እዩ። ዝለብስዎ ክዳን ሳርያን ዝዓይነቱ ኮይኑ ናይ ክሳድ መጠምጠምያ እውን ይጥቀሙ። ኣብ ሙሉእ ዓለም መለለይቶም ዝኾነ ጻዕዳ መንዲል ካብ ኢዶም ኣይፈልይዋን። ጻዕዳ መሃረቦም ኣብ መንጎ ኣመልከቶን ማእከለይትን ኣጻብዕቶም ቀርቂሮም ይሕዝዋ። ንሰላምታ ኢዶም ከዋሳውሱ እንከለዉ እውን በዛ ጻዕዳ መንዲል እዩ። ኣብ ላዕለዋይ ናይ ካቦቶም ጁባ ክልተ ፒሮታት ይድርድሩ። እዚ ኣገባብ ኣለባብሶኦም ንናይ ፋሽን ዲዛይነራት መንቀል ሓሳብ ኮይኑዎም እዩ። ናይ ካውንዳ ክዳን ዝብል ስም ተዋሂብዎ ኣብ ኬንያ፣ ዛምቢያን ታንዛንያን ዕዳጋታት መልአ። ካውንዳ ባህሮም ስልጣን ምስ ሓዙ ከይትዛረቡኒ ከም ዝብሉ መብዛሕትኦም መራሕቲ ኣይኮኑን። ዘይቁጥዑ ብርግኣት ምስማዕን ምእዛዝን ዝኽእሉ ዕላልን ዋዛን ዘይጽግሞም ንሽግራት መፍትሒ ንምርካብ ዘይሽግሮም ብእሳት ክዓርቁ ዘይእግሞም እዮም እናበሉ ይዝክርዎም። ካውንዳ ስፖርተኛ እውን ነበሩ። ናይ ኩዕሶ እግሪ ተጻወቲ እዮም ነይሮም። ጉያ ይፈትዉ። ዝሓለፈ ዓመት ኣብ 96 ዓመቶም ምርኩሶም ሒዞም ኣስካላታት እናጎየዩ ክወጽዎ ዝረኣየ ኩሉ ተገሪሙሎም እዩ። ዝተማጣጠነ ክብደትን ቁመናን እውን ነበሮም። ካውንዳ ናይ ኣትክልቲ ተመጋቢ እዮም። ንዝሓለፉ 60 ዓመታት ስጋ ቀሚሶም ኣይፈልጡን። ነዚ እውን ምኽንያት ነበሮም። ምኽንያቶም ከምዚ እናበሉ ይገልጽዎ። ብናይ ዓሌትነት ኣተሓሳስባ እንምገቦን እንገዛሉን ቦታ ንጸለምቲ ዝተፈልየ ነበረ። ቤተ ክርስቲያን እውን ጻዕዱን ጸለምትን ዘምልኽሉ ዝተፈላለዩ እዩ። ነዚ ክዋግኦ ነበረኒ። ነቲ ፍልልይ ንክዋጋእ ህዝቢ ክውድብ ነበረኒ። ጻዕዱ ብዓሌትነት ሓጺሮም ግዝእሉ ካብ ዝበሉን ቦታ ስጋ ገዚኤ ካብ ዝምገብ ዘይተርፈኒ ኸበልኩ። ካብ ሽዑ ንኔው ካብ 1963 ዓመተ ምህረት ጀሚረ ስጋ ገዚኤ በሊዐ ይፈልጥን። ዕፉንን ንዕኡ ዝኣመሰሉ ኣታኽልትን እየ ዝምገብ። ኣታኽልቲ ምምጋበይ ጥዑይን ዝተስተኻኸለን ቁመና ንኽህልወኒ ሓጊዝኒ ይብሉ። ዶክተር ኬነት ካውንዳ ጽቡቕ ክበሃል ዝከኣል ቤተሰብ ንምፍራይ ዝሰዓደሉ ምዃኑ እውን እመነሎም። ኣዝዮም ከም ዘፍቅርዎን ዝገልጹ በዓልቲ ቤቶም ቤቲ ካውንዳ ናይ ዛምቢያ መራኸብቲ ብዙሓን ማማ ቤቲ እናበሉ ነበሩ ዝጽውዕወን። ቤትን ካውንዳን መንእሰያትን ከለዉ ካብ ዝተራኸብሉ እዋን ጀሚሮም ን66 ዓመታት ኣብ ሓዳሮም ጸኒዖም ነቢሮም እዮም። 8 ደቆም 30 ደቂ ደቆምን 8 ደቂ ደቆምን ርዮም እዮም። ማማ ቤቲ ኣብ ግዜ ተጋድሎን ናጽነት ተሳታፊት ነበራ። ካውንዳ ኣብ መጽሓፎም ከም ዝመስከርዎ ንሶም ኣብ ቤት ማእሰርቲ ከለዉ ንደቀን እናተኸናኸና ጸኒዐን ዘዕብያ በዓልቲ ቤቶም ነበራ። ናይ ሰሜን ሮዶሽያ ናይ ጻዕዱ መንግስቲ በዓል ቤተን ኣሲሩ ናይ ከተማ ገዝአን ለቂቐን ናብ ዝተወልዳሉ ገጠር ክኸዳ ምስ ኣዘዘን ቤቲ እምብበላ ኣስገዲድኩም ኣውፁን እምበር ቤተይ ገዲፈስ ምንቕ ኣይብልን ኢለን ሓንገዳ። ማማ ቤቲ ከም በዓል ቤተን ናይ ሰላማዊ ተጋድሎ ኣማኒት ነበራ። ካውንዳ ካብ ስልጣን ፕሬዚደንትነት ወሪዶም ብመንግስቲ ችሉባ ምስ ተኣስሩ እውን ጉዳይ በዓል ቤተን ዝከታተላ ብዝተረጋግአ መንፈስ ነበረ። ንደገፍቶም ዘረጋግኣ ዝነበራ እውን ንሰኔን ናይ ህይወት ጸናሖተን ዘጠናቐቓ ኣብ ስራሕት ግብረ ሰናይ ብምንጣፍ ነበረ። በዓል ቤተን ኬነት ካውንዳ ንሰበይቶም ቤቲ ክልተ ደርፍታት ደሪፎምለን እዮም። እዚ ደርፍታቶም ናይ መርዖም በዓል መዘከር ኣብ ዝተኸብረሉ ግዜ ኣብ ቅድሚ ህዝቢ ደረፉለን። ብሞት ድሕሪ ምፍላየን ድማ ብዜማታቶም እናዓጀቡ ብግጥምታቶም እናሓደሱ ናፍቖቶም ብልምዓት እናውሓዙ ንበዓልቲ ቤቶም ብዜማታቶም ይዝክርዎን ነበሩ። ብርሃኒ ዓይንቲ ኸይረኣየኒ ጸጉርኽን ከናፍርክን እንተላይ ጽቡቓት እዮም ነፍሲ ወከፍ ስዕመታትና ምቁራት ነበሩ ዝብል ግጥሚ ነበሮ። ማማ ቤቲ ኣብ 2012 ዓመተ ምህረት ብድንገት ዓረፋ መበል 66 ዓመት ጽምብል መርዓን ኣኽቢረን ወደን ንምርኣይ ናብ ርእሰ ከተማ ዚምባብዌ ዝኾነት ሃራሪ ምስ ከዳ በዓል ቤተን ካውንዳ ብኻልእ ጉዳዮም ኣብ ደቡብ ኣፍሪቃ ነበሩ። ቤቲ ካውንዳ ኣብ ሃራሪ 2 ሰሙን ምስ ገበራ ኣብ ዓራተን ምስ ደቀሳ ብኡቢለን ሞታ። ኣብቲ ግዜ እቲ ጓል 86 ዓመት ነበራ። ሞተን ምስ ተሰምዐ ኬነት ካውንዳ ፕሬዚደንት ደቡብ ኣፍሪቃ ጃኮብ ዙማ ብዘዳለውሎም ፍልይቲ ነፋሪት ናብ ዚምባብዌ በረሩ።
ቀብረን ብናይ ቀዳማዊት እመቤት ደረጃ ብኽብሪ ተፈጸመ። ልሱካ ካብ ዝርከብ ቤተ ክርስቲያን ኣሽዓት ህዝቢ ተኣኪቡ እናልቀሰ ፋንዎን ኣብ ኣፍሪቃ ሰብኣይን መራሕ ሃገር ኮይኑ ብኽብሪ ነቢረን ብኽብሪ ዝተቐብራ ቤት ካውንዳ ጥራይን ተባህለለን። ናይ ቅድም ናይ ዛምቢያ ፕሬዚደንት ዶክተር ኬነት ዴቪድ ካውንዳ ሸምገሉ 96 ዓመቶም ወዲኦም 97 ሓዙ ዕድመን ጥዕናን ክዛብ ዘፍቅደሎም ነቢሮም ኣካሎምን ኣእምሮኦምን ብትኽክል እናሰርሐ ኣብ ዝሓለፈ 15 ሰነ ቁሩብ ተጸሊዎም ተባሂሉ ብወታደራት ተዓጅቦም ሆስፒታል ኣተዉ። ሕክምና ንውሰዶም ተባሂሉ እምበር ሕማሞም ክሳብ ክንድቲ ጽኑዕ ኣይነበረን ይበሃል። ሕክምና ድሕሪ ምእታዎም ኣብ 4ይ መዓልቲ ምማቶም ናይ ዛምቢያ ፕሬዚደንት ኤድዋርዶ ሉንጎ ኣርዱ። ኣብ ዛምቢያ ናይ 21 መዓልታት ሓዘን ተኣወጀ። ጎራብቲ ሃገራት ሌሴቶ፣ ዚምባብዌ፣ ናሚብያ፣ ሞዛምቢክን እውን ናይ ሓዘን መዓልታት ኣወጃ። ኢዶም ካብ ደምን ስርቅን ንጹህ ምዃኑ እናተመስከረሎም ኣቦ ዛምቢያ ዝብል ስሞም ከይተባላሸወ ዛምቢያ ብዘይ ካውንዳ ምሕሳብ ኣይከኣልን ከም ዝተባህለሎም ዓረፉ። ሕልንኦም ንጹህ ብምዃኑ ናይ ሰላም ዕረፍቲ ከም ዝኾነሎም ኣያጠራጥርን ክብል ናይ ዛምቢያ ጋዜጣ መስከረሎም። ስነ ስርዓት ቀብሮም ዝተፈጸመ 25 መዓልታት ድሕሪ ሞቶም ማለት ሓምለ 25 ንፕሬዝደንትታት ኣብ ዝተዳለወ መካነ መቓብር ነበረ። ክሳብ ሽዑ ኣስከሬኖም ናበየ ክፍለ ሃገር እናዞረ ጸሎተ ፍትሓት ተገብረሉ። መላእ ናይ ሃገሮም ህዝቢ እናልቀሰ ንዝፈትዎም መራሒኡን ኣቦ ናጽነቱን ዝነበሩ ካውንዳ ኣፋነወ። ካውንዳ ካብ ኣፍሪቃውያን ናይ ሓርነት ኣቓለስቲ ናይ መወዳእታ ነበሩ። ነብሶም ብሰላም ትዕረፍ።